ሰላም ክቡራትን ክቡራን ተኸታተልቲ ናይዚ ቻነል፣ ከመይ ትኾኑ? ሰላም ክትህልዉ እናተመነኹ፣ ምሳኹም ዘለኹ ሰመረ። ሎሚ ሒዘልኩም መፂአ ዘለኹ ከዓ 10ይ መዓልቲ መወዳእታ ቪድዮ ናይዚ ኮርስ ይኸውን። ብምቕፃል ናብቲ ቪድዮ ከብለኩም እየ። ክሳብ መወዳእታ ምሳይ ፅንሑ። ሰላም፣ እንኳዕ ደሓን መጻእኩም ናብ 10ይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ። ከምቲ ኣብ መእተዊ ዝበልክዎ ሎማዓንቲ ናይ መወዳእታ እዚ ኮርስ ቪድዮና ክትከውን። ስለዚ እዚ ኮርስና ኣብዚ ክውድእ እዩ። ሎማዓንቲ ናይ መወዳእታ ሓንቲ ፕሮጀክት ክሰርሕ እየ። ነዛ ፕሮጀክት እዚኣ ከዓ ኤክስፖርት ወይ ከዓ ረንደር ኮይና ከመይ ጌራ ካብ ፕሮጀክት ናብ ቪድዮ ቀይርና ከም ነውፃ ክንርኢ ኢና። ከምቲ ክንከታተሎ ዝቐነና ኣብ ፕሮጀክት ጥራይ ኢና ቀኒና። ስለዚ ካብዚ ፕሮጀክት እዚ ከዓ ከመይ ጌርና ናብ ቪድዮ ከም ንቕይሮ ሎማዓንቲ ክንርኢ ኢና። ሕጂ እዚ ቪድዮ እዚ ክድምስሶ ኣነ ካልእ ቪድዮ ከእቱ እየ። እዛ ቪድዮ እዚኣ ተቐቢለ ናብ ታይምላይን ከእትዋ እየ። ዘገብራ እየ። እዚኣ ብቕድሚት ከምፅኣ እየ። እዚኣ ሪፕል ደሊት ኢለ ከላግባ ማለት እዩ። እዛ ቪድዮ እዚኣ ፉል ፍሬም ምእታን ክትሕዘለይ፣ እዚ ፍሬም እዚ ብምሉእ ምእታን ክትሕዘለይ፣ ንውሽጢ ከይትኣቱ ወይ ከዓ ንደገ ከይወፅእ እቲ ቪድዮ ስኬል ቱ ፍሬም ሳይዝ ክብላ እየ። ኦኬ፣ ከምዚ ትኾነለይ። ኦኬ፣ ሕጂ እቲ ቪድዮና ቁሩብ ፅባቐ ክህልዎ ምስዚ ትኸይድ ሓንቲ ሙዚቃ ከእቱ እየ። ንኣብነት ካብዚ ዝኾነ ሙዚቃ ከእቱ እየ። እዚኣ ከእትዋ እየ። ሄበ ኣብ ሶርስ ከእትዋ፣ ምክንያቱ ነዋሕ ስለ ዝኾነት ኣብ ሶርስ እየ ትቆርፃ። ብድሕሪኡ ኣብዚ እዚ ርኢና ኢና ከመይ ጌርካ ከም ትቆርፅ። ቆሪፀ ናብዚ ከእትዎ ማለት እዩ። ድሕሪኡ እታ ቪድዮ ድምፂ ስለ ዘለዋ ሚት ክገብራ እየ፣ እታ ናይታ ኦሪጂናል ናይታ ቪድዮ ድምፂ ማለት እዩ። ድሕሪኡ እዚ ስሒበ ከምዚ ገይረ ኖርማል ወይ እውን ክቆርፅ እኽእል፣ ማዕረ እታ ቪድዮ ክገብራ እየ። ካልእ ኣብዚ ቀስ ኢላ ከም ትጅምር ይገብራ። ርእይዎ እዚ። ቁሩብ እቲ ድምፂ ትሕት ከብሎ እየ። ኦኬ፣ ከም ዝሰማዕኩማ ቀስ ኢላ ጀሚራ ኣላ። ኣብዚ ኸዓ ቀስ ኢላ ከም ትውድእ ኸዓ ክገብራ እየ። እዚ ተማሂርና ኢና ኣብ ዝሓለፈ ክላስ። ኣብዚ ኸዓ ቀስ ኢላ ከም ትውድእ ክገብራ እየ። ብድሕሪኡ ጃስት እዚኣ ንበላ እታ ቪድዮ ከይነውሓና። ስለዚ እታ ቪድዮ እዚኣ ኤክስፖርት ክገብራ ደልየ ዘለኹ፣ እዚ እቲ ቪድዮ ሰሪሕናዮ ዘለና ንበሎ፣ ናይ ዩቲዩብ ዲ፣ ናይ መርዓ ዲ፣ ናይ ዝተፈላለየ ቪድዮታት ክኸውን ይኽእል እዩ። ስለዚ መጀመርያ ክንፈልጦ ዘለና እንታይ እዩ? እዚ እንታይ ሓደ እቲ ንውሓት ናይቲ ቪድዮ ክንደይ ምዃኑ፣ ንኣብነት ከምዚ እንድሕር ኮይኑ ኤክስፖርት ተጌርናዮ፣ እዚ ትሪእዎ ኣለኹም፣ ክንርስዖ ንኽእል። ከምዚ ኢሉ እውን ከይተረኣየ ክፀንሕ ይኽእል እዩ። ስለዚ እዛ ሕንፃ እዚኣ ናይ መወዳእታ ቪድዮ ክንደይ ኣላ? ደቂቕን 24 ሰከንድ ከባቢ ኣላ። እዚ ግን እንተሪኢኹሞ 3 ደቂቕን ገለን ኣሎ። ስለምንታይ? በዚ ቪድዮ ተሓቢኣ ስለ ዝፀንሐት ማለት እዩ። ስለዚ ነዚ ዝኾነ ከይተርፈና ደሌት ክንገብሮ ኣለና። ከምዚ ጌርና እታ ንውሓት ናይታ ቪድዮና ቸክ ክንገብሮ ኣለና። ካልኣይ ኣብዚ ዝኾነ ሚት ኮይኑ ከይፀንሕ ቸክ ክንገብር ኣለና። ካልእ እውን እዚ ታግል ናይ ኣይስ ተዓፅዩ ከይከውን ቸክ ክንገብር ኣለና። ብድሕሪኡ ኣብዚ ፕሮግራም እቲ ናትና ፍሬም ፉል ፍሬም ክኸውን ኣለዎ ማለት እዩ። ቸክ ክንገብር ኣለና። ከም ትሪእዎ ዘለኹም እዚ ፉል ፍሬም ክኸውን ኣለዎ። እዚ ኮይኑ ፍሬም ስኬል ሳይዝ ጌርና ፉል ፍሬም ክንገብሮ ንኽእል ኢና። እዛ ቪድዮ እዚኣ ካብዚኣ ቆሪፅና ንፀጋም ወይ ንየማን እውን ኤክስፖርት ክንገብሮ ንኽእል ኢና። ንኣብነት እዛ ቪድዮ እዚኣ ሒዘ ኣለኹ። ክሳብ ኣብዚኣ ኤክስፖርት ክገብራ እንድሕር ደልየ ከይደምሰስኩ ኣብዛ ትሪእዋ ኣለኹም እዚኣ እዛ ማርክ ኣውት ይብላ። ብድሕሪኡ ትሪእዋ ኣለኹም እዛ ሰሌክት ጥራይ ዘላ ነዚኣ ኤክስፖርት ተጌርናያ እዚኣ ጥራይ ኤክስፖርት ትኾነልና፣ እዚ ኤክስፖርት ኣይኮነልናን እዩ ማለት እዩ። ስለዚ ከምዚ ጌርና እውን ካብ ታይምላይን ቆሪፅና ኤክስፖርት ክንገብሮ ንኽእል ኢና። ብድሕሪ እዚ ናብ ፋይል ክንከይድ ኢና። ኣቐዲምና ግን እዚ ትሪእዎ ኣለኹም ሰሌክት ኮይኑ ዘሎ ኣብ ታይምላይን ወይ ከዓ ኣብዚ ሲኩዌንስ ሰሌክት ኮይኑ ከም ዘሎ ሹር ክንከውን ኣለና። ትሪእዎ ኣለኹም ኣብዚኣ ናይ ግድን ሰሌክት ክንገብር ኣለና። ኦኬ፣ ሕጂ ኣብዚ ነዚ ኩሉ ሰት ጌርና ኣዳሊና ምስ ወዳእና ናብ ኤክስፖርት ኢና ንኸይድ ማለት እዩ። ኤክስፖርት ንምርካብ ሕጂ ኣብዚ ላዕሊ ታይትል ባር ትሪእዎ ኣለኹም ፋይል ዝብል ዘሎ ኣብኡ ይኣቱ፣ ፋይል ኢለ ኣቱ። ድሕሪኡ ኣብ ታሕቲ ዘላ ትሪእዋ ኣለኹም ኤክስፖርት ትብል ንዓ ይመርጽ ማለት እዩ። ክትሕዘለይ ምእንታን ሓንቲ ግዜ ክሊክ ይገብር። ብድሕሪኡ ናብዛ ሜድያ ትብል ዘላ ይሰግር። ኣብዛ ሜድያ ሓንቲ ግዜ ክሊክ ብምግባር ከምዚ ኢላ ናብዚ ኤክስፖርት ሰቲንግ ትመፀለይ ማለት እዩ። ቀፂልና ኣብዚ ንሰርሖ ነገራት ኣሎ። ነዚ ኸ እቲ ዘገድሰና በብሓደ ክንሪአና ማለት እዩ። ኣብዚ ክንፈልጦ ዘለና ግን እዚ ስኩዌንስ እዩ፣ ልክዕ ስኩዌንስ እዩ። ስለዚ ከምቲ ኣብ ቀዳማይ ክላስ ዝተምሃርናዮ ስኩዌንስ ናትና ኣቐዲምና እንድሕር ሰት ጌርናዮ ኣብዚ ኤክስፖርት ጥራይ ዘድልየና ፀገም ዘለዎ ኣይኮነን። ክነተዓራርዮ እንድሕር ደሊና ኣብዚ ክነመዓራሪ ንግደድ ማለት እዩ። ስለዚ ኣቐዲምና እቲ ደሊናዮ ዘለና ስኩዌንስ ክንሰርሖ ኣለና ማለት እዩ። ኦኬ፣ ኣብ ሰቲንግ እንድሕር መፂና መጀመርያ ንሪኦ ኣብዚ እንታይ ፎርማት ማለት እዩ። ፎርማት ትሪእዎ ኣለኹም። እንታይ ዓይነት ፎርማት ደሊኻ ኣለኻ ኣብዚ? ንኣብነት ስእሊ እንተኾይኑ JPG ትብሎ ማለት እዩ። ሕጂ ግን ንሕና ቪድዮ ኢና ኤክስፖርት ክንገብር ደሊና ዘለና። ቪድዮ ናይ መርዓ፣ ናይ ዩቲዩብ፣ ናይ ዝኾነ ክኸውን ይኽእል እዩ። እቲ ሪኮመንድ ዝገብረኩም ሕጂ እንታይ ክኸውን ኣለዎ? እዚ H.264 ማለት እዩ። እዚ ንዝተፈላለየ ዘገልግለና ዓይነት ፎርማት እዩ። ስለዚ እዚኣ H.264 እዚኣ ንገብራ ማለት እዩ። ነዚኣ ንመርፃ። ድሕሪኡ ኣብዚ ፕሪሰት ማለት እዩ። ፕሪሰት ከዓ ሕጂ ከም ዝተባሃልናዮ ፕሪሰት እንታይ ማለት እዩ? ሰት ዝኾነ ሰቲንግ ወይ ከዓ ፕሮግራም እዩ። ስለዚ ኣብዚ ሰት ዝኾኑ ኣለዉ። ኣብዚ ዝመረፅናዮ ክንጥቀም ንኽእል ኢና። ከም ትሪእዎ ዘለኹም ሃይ ኳሊቲ 1080፣ ሃይ ኳሊቲ 720፣ ሃይ ኳሊቲ 4K ማለት እዩ። እዚ 2160p ኣብዚ ዝተፈላለዩ ኣለዉ። ከምኡ እውን ናይ ቴሌፎናት ከም ትሪእዎ ኣለኹም ኣብዚ ንህለ። ስለዚ ኣብዚ እውን ክንመርፅ ንኽእል ኢና። ሕጂ ኣነ ካስተም ክብሎ እየ። ካስተም እንታይ ማለት እዩ? ባዕልኻ ትሰርሖ ሰቲንግ ማለት እዩ። ሰት ዘይኮነ ባዕልና እቲ ዘድልየና ሰቲንግ መሪፅና ክንሰርሕ ከለና ካስተም ንሰርሕ ኣለና ማለት እዩ። ስለዚ ኣነ ከርእየኩም መታን ካስተም ክብሎ እየ። ብድሕሪኡ ኣውትፑት ኔም፣ እዚ ሕጂ እቲ ናትና ቪድዮ ማለት እዩ። ስም ክንህቦ ንኽእል ኢና። ኣብዚ ሓንቲ ግዜ ክሊክ ብምግባር D10 ኢለ ሴቭ ክብሎ እየ። ብድሕሪ ኣውዲዮ ዝብል ዘሎ እዚ መጀመርያ እቲ ፎርማት AAC ክኸውን ኣለዎ። ብድሕሪኡ እዚ ሳምፕል ሬት ከዓ 48000 Hz ክኸውን ኣለዎ። እዚ ቻነል ዝብል ዘሎ ከዓ ከም ትሪእዎ ዘለኹም እዚኣ ስቲሪዮ ትመርፁ። ቢትሬት ከዓ 320 ማለት እዩ። ድሕሪ እዚ ናይ ኣውዲዮ ወዲእና ማለት እዩ። ቪድዮ ንኣቱ ኣብዛ ቪድዮ ትብል ኣላ። እዚ ኣብ ዘሎ ኩሉ ከም ዘለዎ ይኹን ቀንዲ ዘገድሳና ክንሪአን ደልየ ዘለኹ እዚአንን ቢትሬት ሰቲንግስ ዝብላ ዘለዋ። ቢትሬት ኣብ ቪድዮ ኣዝዩ ኣገዳሲ እዩ። ሕጂ ቁሩብ ከይነውሓና ኣብ ቪድዮና ሃይ ቢትሬት እንድሕር ሃልዩ ሃይ ዳታ ይህሉ። እዚ እንድሕር ሃልዩ እቲ ናትና ቪድዮ ከዓ ሃይ ኳሊቲ ይኸውን፣ ንፁር ይኸውን ማለት እዩ። ስለዚ እዚአን ቢትሬት ኢንኮዲንግ ዝብላ ዘለዋ ኣዝየን ኣገደስቲ እየን። ኣብዚ ሰለስተ ኣለዋና። እዚአን CBR፣ VBR 1 ፓስ፣ VBR 2 ፓስ ዝብላ ዘለዋ እዚአን ኣዝየን ኣገደስቲ እየን። ስለዚ እዚአን ነናተን ጥቕሚ ኣለወን። በቲ ንዓና ዝምቻና ወይ እቲ ቪድዮ ናትና ተመርኪስና ካብዚአን ሰለስቲአን ንመርፅ ማለት እዩ። CBR ማለት ኮንስታንት ቢትሬት ማለት እዩ። እቲ ናትና ኤክስፖርት ንገብሮ ዘለና ከምዚ ጌሚንግ ወይ ከዓ ላይቭ ወይ ከዓ ሪኮርድ ዝገበርናዮ ስክሪን ኤክስፖርት እንድሕር ንገብር ኣለና እቲ ቪድዮ ናትና CBR ተገበርናዮ ፅቡቕ እዩ ወይ ከዓ ተመራፂ ክኸውን ማለት እዩ። VBR 1 ፓስ ማለት ከዓ ቫይራብል ቢትሬት ማለት እዩ። 1 ፓስ እዚ ከዓ ቫይራብል ተኮይኑ እቲ ቪድዮ ሕጂ ንኣብነት ስፔሻል እዚ ሕጂ ከም ናይ ዩቲዩብ ቪድዮ ኖርማል ኤክስፖርት ንገብር እንድሕር ኣሊና ከምዚ ተተጠቀምና ፀገም ዘለዎ ኣይኮነን። ካልእ ከዓ እዚ VBR 1 ፓስ ማለት ከዓ ዋን ታይምስ ኣናላይዝ ዝገብሮ ማለት እዩ ነቲ ቪድዮ። VBR 1 ፓስ፣ VBR 2 ፓስ እቲ ናቱ ጥቕሚ ዝያዳ ተመሳሳሊ ማለት እዩ። እዚ VBR 2 ፓስ ዝብል ዘሎ ከዓ ነቲ ቪድዮ ክልተ ግዜ ኣናላይዝ ዝገብሮ ማለት እዩ። እቲ ፍልልዩ ከምዚ እዩ። ስለዚ እዚ VBR 2 ፓስ ዝበሃል ነቲ ቪድዮ ዝያዳ ኣናላይዝ ዝገብሮ ማለት እዩ። ስለዚ ከምዚ እንድሕር ኮይኑ ከዓ እቲ ናትና ቪድዮ ከዓ ሃይ ኳሊቲ ንፁር ኮይኑ ይወፅእ ማለት እዩ። እዚ ሕጂ ከም ናይ መርዓ ወይ ከዓ ፊልሚ ሙቪስ ገለ እንድሕር ኮይኑ ከምዚ ተገበርናዮ ፅቡቅ እዩ ማለት እዩ። ዝያዳ ተመራፂ ይኸውን። ኣብዚ ግን ክንፈልጦ ዘለና ኣብዚ VBR 2 ፓስ እንድሕር መሪፅና ኤክስፖርት ተገይርናዮ እቲ ቪድዮና ኣብዚ ብዙሕ ግዜ ዝወዘልና። ካልኣይ ነገር ከዓ እቲ ናትና ፋይል ከዓ ላርጅ ይኸውን ማለት እዩ። ዘ ሴም ታይም ከዓ እቲ ቪድዮ ናታ ሃይ ኳሊቲ ይኸውን ማለት እዩ። VBR 1 ፓስ ከዓ ብዙሕ ግዜ ኣይወዘልናን እዩ። ከምኡ እውን እቲ ናቱ ኳሊቲ እውን ፅቡቅ እዩ። ከምዚ VBR 2 ፓስ ግን ኣይከውን እዩ ማለት እዩ። እዚ CBR ዝበሃል ከዓ እንታይ ኣለዎ ፅቡቅ? እቲ ናትና ቪድዮ ቀልጢፉ ኤክስፖርት ዝኾነልና። ካልኣይ ከዓ እቲ ናትና ፋይል ወይ ከዓ እቲ ቪድዮ ኤክስፖርት ንገብሮ ዘለና ከዓ ናቱ ሳይዝ ከዓ ኣዝዩ ኣይገጅፍን እዩ ማለት እዩ። ኖርማል ኮይኑ ኣብ ሓፂር ግዜ ቀልጢፉ ኤክስፖርት ይኾነልና ማለት እዩ። ስለዚ ብሓፂር እቲ ፍልልዮም ነዚ መስል። ካብ ሰለስቲኦም ሓደ ምስ መረፅና ከዓ ንኣብነት ኣነ ሕጂ VBR 2 ፓስ ክመርፅ እየ። ኣብዚ ከዓ ክነመዓራርዮ ንኽእል ኢና ዘሰይም። ኣብ ትሪእዎ ዘለኹም ሕጂ ታርጌት ቢትሬት ወይ ከዓ MBPS ዝብል ዘሎ 10 ተገበርናዮ ፅቡቅ እዩ። ካብዚ እንድሕር ወሲኽናሉ ብፍላይ እቲ ቪድዮና ንውሕ ዝበለ ተኮይኑ ኣዝዩ ነታ ላፕቶፕ ከሸግራ እዩ፣ ግዜኻ ክወዘልና እዩ። እዚ ማክሲማም ቢትሬት ዝብል ዘሎ ከዓ እዚ 15 ተገበርናዮ ፀገም ዘለዎ ኣይኮነን። እዚ ከምዚ ጌርና ሰት ንገብሮ ማለት እዩ። ብድሕሪኡ እዚ ከም ዘለዎ ይኹነልና ኣይንተንክፎ። ናብ ታሕቲ ንመፅእ። ኣብ ታሕቲ ትሪእዎ ኣለኹም ዩዝ ማክሲማም ረንደር ኳሊቲ ትብል ኣላ። ሰሌክት ንገብራ እዚኣ ማክሲማም ኳሊቲ ምእታን ረንደር ክትገብረልና። ቀፂሉ ኣብዚ እውን ክሪኦ ንኽእል ኢና ማለት እዩ። ከምዚ ጌርና እቲ ቪድዮ ምናልባት ዘ ሴም ታይም ኣብዚ እቲ ናቱ ሌንግዝ ናይ ክንደይ ደቂቕ ወይ ከዓ ናይ ክንደይ ሰዓት ምዃኑ እውን ኣብዚ ቸክ ክንገብሮ ንኽእል ኢና። ከም ትሪእዎ ዘለኹም ልክዕ ከምቲ ናይ ዓንተወይ ደቂቕን 24 ሰከንድ ከባቢ ነይሩ። ሕጂ ከዓ ዘ ሴም ከምኡ ኣሎ። ስለዚ ፅቡቅ ኣለና ማለት እዩ። ብድሕሪኡ ኤክስፖርት ንብላ ማለት እዩ። ኣብዛ ትሪእዎ ኣለኹም ኤክስፖርት ትብል ዘላ ቁሩብ ህስስ ኢላ ሓንቲ ግዜ ክሊክ ይገብር ከምዚ ኢላ ትጅምረልና ማለት እዩ። እዚ ከም ኩነታቱ ክሳብ ኤክስፖርት ገይሩ ዝውድእ ክንፅበይ ኣለና። ከም ትሪእዋ ዘለኹም ትኸይድ ኣላ፣ ፅቡቅ ትኸይድ ኣላ። እቲ ቪድዮ ነዊሕ እንድሕር ኮይኑ ነዊሕ ግዜ ይወዘልና ወይ ከዓ እታ ላፕቶፕና ድኽም ዝበለት እንድሕር ኮይና ማርያይ ግዜ ዝወስድ። ኦኬ፣ ሕጂ ኤክስፖርት ኮይና ኣላ። ኤክስፖርት ኮይና ምስ ወደአት ከምዚ ትሪእዎ ዘለኹም ኣብዚ ኢንተርፌስ እዚ እንደገና ዝምለስ። ስለዚ እታ ቪድዮና ኤክስፖርት ወይ ከዓ ረንደር ኮይና ኣላ ማለት እዩ። ብድሕሪኡ እዚ ከም ፕሮጀክት ንውሕስነት ማለት እዩ ሴፍ ክንገብሮ ንኽእል ኢና። ሴፍ ኣዝ ኢልና ስም ክንቅይረሉ ንኽእል ኢና። እንተዘይኮይኑ እውን ከምቲ ነበሮ ኣብቲ ነበሮ ፎልደር ሴፍ ክንገብሮ ንኽእል ኢና ማለት እዩ። የስ ንብላ ሴፍ ይኾነልና ማለት እዩ። ሕጂ ናብታ ቪድዮ ክንከይድና ናብታ ኤክስፖርት ዝገበርናያ ቪድዮ። ኦኬ፣ እታ ቪድዮ ከም ትሪእዋ ኣለኹም ኣብዚ ንትለ ደይ 10 ትብል። ሕጂ ነዚኣ ንረኣያ ዳብል ክሊክ ክገብራ እየ። ኣነስ ኣብ ፍቕሪ ኣይጸግበክን እየ ሓቒፈ፣ ምሳኽስ ኩሉ ይትረፍ። ሉለይ እንዲኺ ሉል ናይዘን ዓይነይ፣ ምሳኺ ጥዕም ታይ ኢለዮ በይነይ። ሉለይ፣ ሉለይ። ሉለይ ብሓደ ንኹን ወትሩ ብሓደ፣ መሲሲ ኣብ ልቦኺ ጥዑም ለሚደ። ጥዑም ፍቕሪ ሒዙኒ ሉል ተወሊፈ፣ ቆልዓ ሰብኒ። ስለዚ እታ ቪድዮ ነዚ ትመስል በብዓይነቱ ኮነልና ምእታን እየ ብተንቀሳቓሲ ቪድዮን ብስላይድ ሾውን ገይረ ሰሪሐያ። እታ ዝሰርሓናያ ቪድዮ ነዚ ትመስል። እምበኣርከስ ኣሕዋት፣ ጠቕላላ ናይዚ ቪድዮ ኤዲቲንግ ኣብ ፕሪመር ፕሮ ኮርስ ሎማዓንቲ ኣብ 10ይ መዓልቲ ወዲእናዮ ኣለና። ተማሂርኩም ወይ ከዓ ፈሊጥኩም ክትኮኑ ተስፋ እንዳገበርኩ፣ ዝኾነ ሕቶ ወይ ርእይቶ ምስ ዝህልወኩም ኣብ ቦታ ኮመንት ጸሓፉለይ። ከምኡ እውን ኣብ ታሕቲ ዲስክሪፕሽን ኣሎ ቴሌፎን ናተይ፣ ብዋትሳፕ ክትጽሕፉለይ ወይ ከዓ ክትድውሉለይ ትኽእሉ ኢኹም። ነዚ ቻነል ንምትብባዕ ከዓ ሳብስክራይብ፣ ላይክ ግበሩ። ከምኡ እውን ካልኦት ካብዚ ቪድዮ ክመሃሩ ምእታን ናብ ካልእ ክበጽሕ ሸር ግበርዎ። ብዝተረፈ ብኻልእ መደብ ክሳብ ዝመጸኩም ብሰላም ይጽናሓና። ሰሰናዩ።